ፊልምና እንትጅምር ፒተር ዝበሃል ኣብ ንእሽተይ ገጠር ምዘኽታማ ኣቦኡ ናርዲዩ ዝነብር ኣብ ናይ መጀመርያ 20ታት ዕድመ ዝርከብ ቆልዓ እንዳረአየና እዩ። ናይ ፒተር ኣቦኡ ፓስተር እንትኸውን ዝነብረሉ ገዛ እውን እታ ቤተክርስትያን እያ ሂባቶም። ፒተር ድኽነት ዝመረሮ ዝኾነ ይኹን መንገዲ ሃፍታም ንምዃን ዝደሊ ዓይነት ቆልዓ እዩ። ብትምህርቱ እውን ጎበዝ እንትኸውን ስለ ኢንጂነሪንግ ድማ ጽቡቕ ኣፍልጦ ነይርዎ እዩ። ሓደ መዓልቲ ንጎ ድማ ሓደ ዓብይ ቤት ትምህርቲ ንፒተር ስኮላርሺፕ ንክመሃር ደብዳቤ ልኸሉ። ፒተር ድማ ናይ ቁልዕነት ሕልሙ ውሁድ ከም ዝኸውን ተራእይዎ ኣዝዩ ደስ ይብሎ። ካብ ዝነብረሉ መንደር እንዳተመላለሰ ክመሃር ስለ ዘይኽእል ኣብኡ ኣብታ ከተማ ኮይኑ ንክመሃር ይውስን እሞ ናብኡ ንኽኸይድ ንብረቱ ክረክብ ይጅምር። ክኸይድ እንትብል ኣቦኡ ሰዓት ሂቦሞ እትኸዶ ዘለኻ ከተማ ኣዝዮም ብዙሓት ሃፋትም ስለ ዝነብሩላ ንዓቶም ርኢኻ እንታ ሃፍቲምካ ስሱሕ ሃፍታም ከይትኸውን ሃፍታም ምዃን ቀሊል ነገር እዩ፣ ግን ድማ ስሱሕ ሃፍታምን ንባዕሉ ሃፍቲ ኢሉ ሰብ ዝጎዳ ሃፍታም ካብ ምዃን ዓብዪ ሃጥያት የለን ብምባል ሓደራ ኢሉ ይመኽሮ። ፒተር ግን ድኽነት ኣጽሊቦ ስለ ዝነበረ ሃፍታም ምዃን እዩ ዝደሊ እሞ ናይ ኣቦኡ ምኽሪ ኣይቕበልን ይብሎ። ኣቦኡ ድማ በዛ ሓሪቑ ንወዱ ብጽፍዒት ሃሪሙ ካብ ሕጂ ንድሓር ገዛ ኣለኒ ኢልኻ ከይትመጽእ ኢሉ የባርሮ። ፒተር ድማ ድሕሪ ነዊሕ ጉዕዞ ናብታ ከተማ ይበጽሕ እሞ ኣብ ድኻታት ዝነብሩሉ ከባቢ ድማ ንእሽተይ ገዛ ይካረ። ናይ ገዛ ክራይን ናይ ካልኦት ወጻእታት ንምሽፋን ምሸት ኣብ ሓደ ክቡር ሆቴል ንብረት ሓሳቢ ኮይኑ ይቑጸር። ሓደ መዓልቲ ኣብ ስራሕ እንዳሃለወ ሓንቲ መሳሰይት ኣስሪቓ እንትሪኦ ይርኢ። እዛ ቆልዓ ፈቲያትኒ እያ ኢሉ ሓሲቡ ካብ ስራሕ እንትወፅእ ናብ ገዛ የፋንዋ። ሰሙናት ድማ ሓሊፉ ፒተር ናይ ኣርክቴክቸር ትምህርቱ ኣብ ዩኒቨርሲቲ ይጅምር። ኩሉ ግዜ ናብ ገዝኡ እንትምለስ ብንፋስ ዝሰርሕ ፈጠራዊ ማሽን እዩ እንዳሰርሐ ዘምሲ። ሓደ መዓልቲ ድማ እዚ ፈጠሩኡ ንሃፋትም ረኺቡ ሃፍታም ከም ዝኾነ እዩ ዝረኣዮ። ሓደ መዓልቲ ድማ ፒተር ካብ ዝሰርሖ ገንዘብ ኣኻኺቡ ኣብ ሓደ ሬስቶራንት ኣትዩ ክበልዕ ይጅምር። ናብቲ ሬስቶራንት ኣትዩ ድማ ክበልዕ ዝደለየ ቀደም ኣብ ሬስቶራንት ኣትዮም ክበልዑ ዝኽእሉ ኣዝዮም ሃፋትም ጥራሕ እዮም ነይሮም። ፒተር ድማ ኣብኡ ኣትዩ እንተበሊዐ ሃፋትም ሰባት ክረክብ እየ፣ ምስኦም ዕርክነት ክፈጥር እየ፣ ንስርሐይ ድማ ኢንቨስት ክገብሩለ እዮም ኢሉ ሓሲቡ እዩ። እንዳበልዕ እንዳሃለወ ድማ ሓደ ኢቫን ዝተባህለ ሃፍታም ርኡ ንባዕሉ ድማ ኣደፋፊሩ ናብ ኢቫን ብምኻድ ስለ ፈጠሩ የናግሮ። ዓብይ ተስፋ ዘለዎ ዲዛይን እውን ስለ ዝኾነ ኢንቨስት ንክገብር ይደፋፍኦ። ኢቫን ግን ፒተር ንዝነግሮ ዘሎ ነገር ድሌት ክርኢ ኣይከኣልን። ልደት ድማ እንትበጽሕ ፒተር ኣዝዩ ይጽግሞ። ዝበልዐ ኾነ ገንዘብ ስለ ዘይነበሮ ናብ ኣፍቃሪቱ ገዛ ይኸይድ። ኣፍቃሪቱ ድማ ኣብቲ ሆቴል ሓቢራቶ ትሰርሕ ዝነበረት እታ መሳሰይት እያ። ፒተር ግን ኣፍቂርዋ ከይኾነስ መዓልታዊ ምሳ ብምዃን ናይ ገዛ ክራይን ካልኦት ወጻኢ ንዘይምውፃእ እዩ። ርኩስ ዝኾነ ሰብ እስኪ ላይፍ ምግባር ትርስዑ ኣለኹም እሞ ኣነ ብዙሕ ዝደኸምኩሎ ዘሎ ስራሕ ስለ ዝኾነ ንዋጋይ ድማ ላይክ ግበሩለይ፣ ሳብስክራይብ ድማ ብዓብዩ ኣይትረስዑ። ጽቡቕ ናይ ምዝንጋዕ መደብ ይኹነልኩም። ንዓ እውን ስለቲ ዲዛይን ምስ ነገራ ኣብ ሬስቶራንት ሓደ ሰብ ረኺቡ ከም ዝነበረ የዕልላ። ነዚ ሰብ ድማ ደጋጊሙ እንተረኺብዎ ከም ዘእምኖ ነጊርዋ ኣብ ሬስቶራንት ዝበልዓሉ ምግቢ ካብኣ ይቕበላ። ኣብ ዝቕፅል መዓልቲ ድማ ፒተር ንኢቫን ኣብቲ ሬስቶራንት እንትረኽቦ ኢቫን ከም ቀደም ከይኾነስ ብጽቡቕ ሰላም ይብሎ። ከምዚ ዓይነት ብቕዓት ሒዝካ እስካብ ሕጂ ተማሃሪ ምዃንካ ኣዝዩ ዘገርም ብምባል ጽባሕ ናብ ገዛ ንዓሞ ከነዕልል ኢና ወላድየ እውን እንተረኺብካ ኣብ ፈጠራኻ ኣዝዩ ኢንቨስት ክገብር ክደሊ እዩ ኢሉ ይነግሮ። ነኒ ኢቫን ድማ ኣብታ ከተማ ኣዝዮም ዝተፈለጡ ሃፋትም እንትኾኑ ምስ መንግስቲ እውን ርክባት ነይርዎም እዩ። ኢቫን ድማ ንመርዓ ዝበጽሐት ቆንጆ ሓፍቲ ኣላቶ። ፒተር ድማ ነቲ ግብዣ ተቐቢሉ ብደስታ ይኸይድ። ፒተር ድማ ዝተዓደሞ ኣዝዩ ናብ ዓብይ ሰብ ሃፍቲ ስለ ዝነበረ ክቡር ባድላ ክገዝእ ከም ዘለዎ ተረዲእዎ ናብ ባድላ መሸጢ ድኳን ይኸይድ። እቲ መሸጢ ድማ ጽባሕ መጺኡ ከም ዝኸፍሎ ሕጂ ግን ሃንደ ቤት ዋሌቱ ኣብ ገዛ ረሲዑ ከም ዝመጸ ነጊሩ ነቲ ባድላ ይገዝኦ። እዚ ሸያጢ ድማ ፒተር ሃፍታም መሲልዎ መርሓባ ኢሉ ነዚ ባድላ ይህቦ። ፒተር ግን ደጊሙ እኳ ናብዚ ባድላ መሸጢ ኣይተመለሰን። ኣብ ዝቕፅል መዓልቲ ድማ ፒተር ማዕሪጉ ናብ ናይ ኢቫን ገዛ ይኸይድ። ካብ ፈለምኡ ናይ ኢቫን ኣኩኡ ህቡብ ኢንጂነር ስለ ዝነበረ ንዑ ይረኽቦ። ካብኡ ድማ ኣብ ምሳሕ ናይ ፈጥሩ ዲዛይን ብዝግባእ የረድኦም። ናይ ኢቫን ኣቦኡ ድማ ብናይ ፒተር ሓሳብ ተማሪኹ ኣነ ኢንቨስት ክገብር እየ ኢሉ ይሰማማዕ። ግን ድማ እቲ ስራሕ ዓብይ ስለ ዝነበረ ፈለማ ምስ ናይ ኢንጂነራት ማሕበር መራሒ ካብ ፕሮፌሰር ግሬፍ ፍቓድ ክረክብ ኣለዎ።
ካብኡ ንድሓር እዩ ንሳቶም እቲ ዲዛይን ሪኦም መሳስደቕዎ መንግስቲ ፍቓድ ዝህቦም ካብኡ ድማ ጽባሕ ቀልጢፍካ ንዓቶም ከም ዝነዓየ ጽቡቕ ጌርካ ተረዳእኻኒ ንዓቶም እውን ጽቡቕ ጌርካ ረዳእዮም እሞ ፍቓድ ብማህተም ከረጋግጹልካ እዮም ይብሎም። ፒተር ድማ ገዛ ከየጥፍአ ቀልጢፉ ንጽብሒቱ ንፕሮፌሰር ግሪፍ ይረኽቦ። ፕሮፌሰር ድማ ብናይ ፒተር ብቕዓትን ምርዳእ ክእለቱን ኣዝዩ ይማረኽ። ፈጠርኡ ድማ ፈትዩሉ ከም ናትካ ዓይነት ብሩህ ኣእምሮ ዘለዎ መንእሰይ እስካብ ሕጂ ኣይረኸብኩን ኢሉ የምጉሶ። ንብሕተይ ክውስን ስለ ዘይክእል ነቲ ካልእ ከፍልጦ እሞ ክነግረካ እየ ኣብ ዝቕፅል ሰሙን ተመሊስካ ንዓ ኢልዎ ብጽቡቕ የፋንዎ። ፒተር ድማ ካብኡ ምስ ወፀ ንኢቫን ረኺቡ ፕሮፌሰር ስለ ዝበሎ ነገር ኩሉ ይነግሮ። ናይ ዕውትነት ስርሖም ድማ ንምኽባር ድራር ክጋብዘካ ኢሉ ይወስዶ እሞ ናብቲ ዝወሰዶ ሆቴል ግን ከም ኣጋጣሚ ንብረት ሓፃቢ ኮይኑ ናብ ዝተቆፀረሉ ሆቴል እዩ ነይሩ። ኣብኡ ድማ ናይ ኢቫን ዓባይ ሓፍቱ ኒና ምስ ኣፍቃሪኣ ይረኽባ። ፒተር ድማ ናይ እኒ ኢቫን ናቶም ናይ ፈለማ ናይ ሃፍቶም ወራሲት ናይ ፈለማ ጓሎም ኒና ከም ዝኾነት እንትናገሩ ይሰምዕ። ካብኡ ድማ ናይ ፒተር ኣፍቃሪት እታ መሳሰይት ትመጽእ እሞ እንታይ ክእዘዝ ትብሎም። ፒተር ድማ መሳሰይት ኣፍቃሪት ቃላቱ ከይበሃል ኣዝዩ ይስከፍ። ጸኒሑ ድማ ናብኣ ይኸይድ እሞ ካብ ሕጂ ንድሓር ናቶም ፍቕሪ ኣብዚ ከም ዘብቅዐ ይነግራ። እዛ መሳሰይት ኣፍቃሪቱ ድማ እንታይ ከም ዝበደለት እኳ ከይፈለጠት ዝኾነ መልሲ ከይመለሰትሉ ፈዚዛ ትቐሪ። ድሕሪ ሓደ ሰሙን ድማ ፕሮፌሰር ከም ዝቆፀርዎ ናብኦም ይኸይድ። ሕጂ ግን ናይ ፕሮፌሰር ኣቀባብላ ካብ ዝሓለፈ ዝተፈለየ እዩ ነይሩ። ነዚ ዝመሰለ ዲዛይን ብናትካ ሽም ኣይወፅእን ንስኻ ድኻ ወዲ ድኻታት ናይ ገጠር ተማሃሪ ኢኻ ነዚ ዝመሰለ ዓብዪ ዲዛይን ካባኻ ኣይፅበይ ወይ ኩሉ ነገር ፍቕደልካ እየ እዚ ስራሕ ድማ ክጅመር እዩ እንተኾነ ግን ናይዚ ዲዛይን ፈጠራ ሹም ብናተ እዩ ይብሎ። ፒተር ድማ ዘይተፀበየ ነገር ስለ ዝኾነ ብናይ ፕሮፌሰር ዘረባ ኣዝዩ ይሓርቕ እሞ ከመይ ካብ ሓደ ዓብዪ ተማሃራይ ዲዛይን ይሰርቁ ክብሮም ዘሕሰሩ ደፋር ሽማግለ እዮም ኢልዎም ይወፅእ። ካብኡ ምስ ወፀ ድማ ኢቫን ረኺብዎ ፕሮፌሰር ዝበሎ ነገር ይነግሮ። ኢቫን ድማ በቃ ተረጋጋዕ መፍትሒ ክንደሊ ኢና ኢሉ የረጋግዑ። ምናልባሽ ፕሮፌሰር ገና ተምሃራይ ስለ ዝኾንካ ብቑዕ ልምዲ የብልካን ኢሉ እዩ ሓሲቡ ዝኸውን። ስለዚ ብዝሓለፈ ናብ ገዛና እንትመጽእ ረኺብካዮ ዝነበርካ ኮይ ኣዝዩ ጎበዝ ኢንጂነር ስለ ዝኾነ ናብኡ ኪድ እሞ ተቖፂርካ ንእሽተይ ስራሕ ካብኡ እንትምለስ ፕሮፌሰር ኮነ ካሊእ ሰብ ክቕበሉኻ እዮም ኢሉ ይነግሮ። ፒተር ድማ ካሊእ መማረፂ ስለ ዘይብሉ መርሓባ ብምባል ብሓሳቡ ይሰማማዕ። ካብኡ ድማ ፒተር ኣኮ እስካብ ዝኸይድ ናብ ኢቫን ክመላለስ ይጅምር። እንተኾነ ግን ንኢቫን ደልዩ ከይኾነስ ንሓፍቱ ኒና ደልዩ እዩ። ምስ ኣፍቃሪኣ ዘለዋ ርክብ ርኡ ብዙሕ ከም ዘይኾኑ ስለ ዝተረድአ ንሱ ብፍቕራ ፃዊዱ ካብ ኣፍቃሪኣ ኣርሒቑ ንባዕሉ ንክገብራ እዩ። እንተኾነ ግን ሕጂ እውን ንኒና ኣፍቂርዋ ከይኾነስ ሃንደበት ናብ ኣኳ ኸይዱ እንተደኣ ዘይተሳኺዕሉ ንሳ ናይቲ ገዛ ወራሰይ ስለ ዝኾነት ብኣ ተጠቂሙ ንክሓልፈሉ እዩ። ድሕሪ ንእሽተይ ፃዕሪ ድማ ናይ ፒተር ጅንጀና ሰሪሑ ኣብ መጨረሻ ድማ ንኒና ኣብ ፍቕሩ ክትወድቕ ይገብራ። ሓደ መዓልቲ ድማ ኣብ ገዛ ንብሕታ ረኺብዋ ክንደየናይ ከም ዝፈትዋ ይነግራ እሞ ንሳ ድማ እዚ ኩሉ እዋን ንባዕላ ተቆፃፂራ ዳኣ እምበር ኣዝያ ከም እትፈትዎ ነጊራ ኣብ መጨረሻ ድማ ፍቕሩ ይትቕበሎ። ኣዋርሕ ድማ ሓሊፎም ፒተር ናብ ናይ ኢቫን ኣኩኡ ከይዱ ስርሑ ይጅምር። ኣብኡ እንዳሃለወ ድማ ኒና መዓልታዊ ናይ ፍቕሪ ደብዳቤ ትልእኸሉ ነበረት። ኣብ ናይ ፒተር ፍቕሪ ምስ ወደቐት ድማ ናይ ቀደም ኣፍቃሪኣ ገዲፋን ናይ መርዓ ሓሳባ ገዲፋ ብናይ ፒተር ፍቕሪ ተዓብድ። ፒተር ግን ዝኾነ ዓይነት ፍቕሪ ስለ ዘይነብሮ ዋላ ሓደ ደብዳቤ እውን ተኾነ ንዓ ጽሒፉላ ይፈልጥን። ካብኡ ድማ ፒተር ስልጠኑ ምስ ወድአ ናብ ኒና ይምለስ። ምስ ተመለሰ ድማ ቀለበት ይገብረላ። ኣብቲ ናይ ቀለበት ስነ ስርዓት ድማ ናይ ናኒ ኣቦኣ ንሃፋት መዕረኽቱ እዚ ቆልዓ ሓደ ናይ ፈጠራ ዲዛይን ኣለዎ ንሱ ድማ ጽባሕ ትሰምዕዎ እሞ እንተፈቲኹሞ ኢንቨስት ትገብርሉ ብምባል ንጽባሕ ቆፅሪ ሒዘሉ። ፒተር ድማ ሃፍታም ናይ ምዃን ሕልሙ ኣብ ቀረባ ክስኻዕ ስለ ዝኾነ ካብ መጠን ንላዕሊ ይሕጎስ። ምሸት ድማ ናብ ገዝኡ እንትምለስ ናይቲ ገዛ መካረይ ኣዴኻ ደብዳቤ ሊኢኻትልካ ኢላ ትህቦ። ኣብቲ ደብዳቤ ድማ ኣዲኡ ኣብዚ ከባቢ ክትነብር ከም ዝጀመረ ስለ ዝተጻሓፈ ቀልጢፉ ንወላዲቱ ክርኢ ይኸይድ። ናብ ቡኑኡ ድማ ምስ በጽሐ ኣቦ ቅድሚ ዝተወሰኑ ኣዋርሕ ከም ዝሞተ ትነግሮ። ከም እትፈልጦ ድማ ገዝኦም ናይ ቤተ ክርስቲያን ስለ ዝነበረ ኣቦኻ እንትመውት ካሊእ ፓስተር ተወኪኦም ንዓየ ካብ ገዛ ውፅኦምኒ ሕጂ ድማ ናብዛ ከተማ መፅየ ትብሎ። ኣቦ እንትቦ ገዲፍዎ ዝወፅእ ሰዓት እንዳሃበቶ ኣቦ ዝመኽሮ ምኽሪ ትመኽሮ። ኣዲኡ ንወዳ እንትሪኦ ኣዝዩ ስሱዕ ንጥቕሚ ኢሉ ሰባት ዝጎድእ ጨካን ሰብ ምዃኑ ትፈልጥ። ብናይ ኣዲኡ ምኽሪ ድማ ሓሪቑ ሓደ ቃል ከይተናገረ ሰዓቱ ገዲፍላ ይወፅእ። ንፅብሒቱ ድማ
ፒተር ስለቲ ዲዛይን ንምዝራብ ተዳልዩ ይመስል። ኣብ ቅድሚ ሰበይቱን ኣቦኣን ካልኦት ብዙሓት ሃፋትምን ብዝገርም ክእለት ስለቲ ዲዛይን ጽቡቕ ኣቀራርባ ይቐርብ። ትማሊ ድማ ስለ ኣዲኡ ዝመኽረቶ ነገር ተገዳስነት ኣይነበሮን። ንፒተር ሕጂ እቲ ዘገድሶ ሃፍታምን ምዃን ጥራሕ እዩ። እዞም ሃፋትም ድማ ናይ ፒተር ዘረባ ሰሚዖም ኩሎም ኢንቨስት ንምግባር ይሰማምዑ። ግን ድማ ቅድሚ ሕጂ ፒተር ንፕሮፌሰር ጸሪፍዎ ስለ ዝነበረ የቕሬታ ክገብረሉ ኣለዎ ተባሂሎም እዞም ፕሮፌሰር ናብዚ ክፍሊ ይጽውዑ። ፒተር ድማ ዲዛይን ክሰርቅዎ ኢሎም ዝነበሩ ሰብኣይ እንትሪኦ ኩሉ ነገር ይትረፈኒ ዋላ ዳ እምበር ነዚ ርጉም ሽማግለ ይቕሬታ ይብልን ብምባል ዲዛይን ኣኪቡ ካብቲ ክፍሊ ይወፅእ። ካብኡ ድማ ንኣፍቃሪቱ ኒና ይረኽባ እሞ ስለቲ ዝተፈጠረ ነገር ይነግራ። ኒና ድማ ሃዲኣን ተረጋጊዓን ንሱ ካብ ንእሽተይ ማሕበረሰብ ስለ ዝመጽእ ዋላ ተበደልዎ ይቕሬታ ክገብር ዘለዎ ንሱ ከም ዝኾነ ትርድኦ። እንተዘይኮኑ እዞም ሰባት ኣዝዮም እዮም ክተሓሓዙኻ ብምባል ዘለዎም ስርዓት ትረድኦ። ፒተር ድማ እሺ ወይ ድማ እምቢ ከይበላ ሱቕ ይብል። ንጽብሒቱ ድማ ኣብታ ከተማ ዝነብር ፓስተር ዓብይ ሓውስ ስለ ዝነበሩ ደብዳቤ ድማ ስለ ዝለኣኸሉ ንዑ ክረኽቦ ይኸይድ። ኣብኡ እንትበጽሕ ድማ ሓው ኣዲኦም ክትማሊ ከም ዝሞተት ይነግሮሞ። ነዚ ድማ ንዑ ሃቦያ ኢላትኒ ብምባል ዝተዓሸገ ደብዳቤ ይህቦሞ። ፒተር ድማ ነዚ ምስ ሰምዐ ኣዝዩ ይድንግጽ። ዋላ እኳ ፒተር ምስ ቤተሰቡ ተዘይተሰማምዐ ብውሽጢ ግን ኣዝዩ ዝፈትዋ ነይሩ። ካብኡ ድማ ጽባሕ ናይ ኣዴና ሬሳ ናብ ትውልዲ ቦታ ክኸይድ እዩ። አንደበት ቤዚ ተዘይኾንካ ፈቃደኛ ተኾንካ ሬሳኣ ብኽብሪ ወሲድካ ተተቐብራ ኢሉ ብትሕትና ይነግሮ። ፒተር ድማ ናብ ገዙ ኮይዱ ስለ ናይ ሓው ሕቶ ክሓስበሉ ይጅምር። ፒተር ናብዛ ከተማ ካብ ዝመጽእ ጀሚሩ ብዝረኸባ ኣጋጣሚ ተጠቂሙ ናብ ሃፍቲ ጉዕዞ እንዳኸደ እዩ ነይሩ። ሕጂ ግን ኣዲኡ ምስ ሞተት ንፈለማ እዋን ዝኸዶ ዘሎ መንገዲ ትኽክል ከም ዘይኾነ ይርድኦ። ናይ ኣዲኡ ደብዳቤ ኣውፂኡ ድማ እንትሪኦ እቲ ደብዳቤ ሰባት ዝጎድእ ስሱ ሃፍታም ከይትኸውን ሓደራ ኢላ ትምሕፀኑ። ቀደም ዝፈልጦ ንኣምላኹ ዘኽብርን ቁኑዕ ፒተር እዩ ዝብል እዩ ነይሩ። ፒተር ድማ ነቲ ደብዳቤ እንተንብቦ ብጽፍዒት ዝተወቅዐ ዝኣክል ስምዒት ይስምዖ። ለካስ ከይፈለጦ እቲ ስሱዕ ሰብ እዩ ኮይኑ ነይሩ። ኣብ መጨረሻ ድማ ናይ ኣዲኡ ሬሳ ናብ ትውልዲ ዓዳ ንምውሳድ ይውስን። ናይ ኣዲኡ ሬሳ ድማ እንዳወሰደ ኣብ መርከብ እንከሎ ኣዲኡ ዝገደፈትሉ ዝተዓሸገ ነገር እንትኸፍቶ ኣቦኡ ዝሃቦ ሰዓት እዩ ነይሩ። ኣብ ዓዱ በፂሑ ድማ ንኣዲኡ ይቐብራ። ካብኡ ድማ ናብ ናይ ቀደም ገዝኦም እንትኸይድ ካሊእ ፓስተር ምስ ቤተሰቡ እዩ ነይሩ። እተው ድማ ኢሎሞ ምግቢ እንዳበልዐ ኢገር ዝተባህለት ናይ ፓስተር ጓሉ ርኡ ብመልክዓ ኣዝዩ ይሰሓብ። ናብ ከተማ ክምለስ ሓሲቡ ዝነበረ ፒተር ንዝተወሰነ እዋን ኣብዚ ክጸንሕ ኢሉ ንፓስተር ኣፍቂዱ ይጸንሕ። ካብኡ ድማ ንኢገር መጀንጃን ይቕጽል። ኢገር ድማ ኣብ ከተማ ኣፍቃሪ ከም ዘላቶ ስለትፈልጥ ገጽ ኣይሃበቶን። ፒተር ግን ተስፋ ከይቆረጸ ፈተኑ ይቕጽል። ፒተር እስካብ ሕጂ ደቂ ኣንስትዮ ዘቕርብ ካብ ልቡ ኣፍቂርዎን ከይኾነስ ዝኾነ ሓደ ነገር ካብአን ንምጥቃም እንትደሊ እዩ ነይሩ። ሕጂ ግን ካብ ኢገር ሓደ ዘይፈልጦ ነገር ንኽይዎ እዩ። ብፍቕራ ድማ ክዓብድ ኢሉ እዩ። በዚኣ ምኽንያት ድማ ንሕፂቱ ክፈትሓ ወሲኑ ኣብ ዝቕጽል መዓልቲ ንኒና ረኺቡ ካብ ሕጂ ንድሓር ምስኣ ክቕጽል ከም ዘይደሊ ነግራ። ኒና ድማ ብዝሰምዐቶ ነገር ልባ ኣዝዩ ይስበር። ንከይገርፋ ድማ ብዘይክኡ ክትነብር ከም ዘይትኽእል እንዳበኸየት ትልሙኖ። ፒተር ድማ ኣብ ህይወቱ ሓደ መዓልቲ ፈትይዋ ከም ዘይነበረን እዚ ኩሉ መዓልቲ ድማ ሓቢርዋ ዝነበረ ጥቕሚ ደልዩ ከም ዝነበረ ይነግራ። ፒተር ድማ መጨረሻ ስለ ዲዛይኑ ተስፋ ስለ ዝቆረጸ ንኩሽቲ ተወሲኑ ናብ ኢንቨስተራት ይኸይድ። ናይታ ከተማ ሃፋትም ኩሎም ግን ናይ ኣፍቃሪት ኒና ኣቦኣ ኣዕረኽቲ ስለ ዝነበሩ ንዓ ዝገበራ ነገር ኩሉ ስለ ዝሰምዑ ዋላ ሓደ ሰብ ዝገዝኦ ይስእን። ንሳ ጓል ሃፍታም ንሱ ድማ ናይ ደኻ ስለ ዝነበረ እቲ ዲዛይን ዋላ እኳ ኣዝዩ ጽቡቕ ተኾነ ዋላ ሓደ ግን ዝገዝኦ ኣይረኸበን። ዓመታት ድማ ሓሊፎም ናይ ፒተር ህይወት ኣዝዩ ተቐይሩ እዩ። ናብ ናይ ቁልዕነት መንደሩ ተመሊሱ ናይ ፓስተር ጓሉ ኢገር ተመርዒዩ 3 ቆልዓ ድማ ወሊዱ እዩ። ሕጂ ድማ ዝኾነ ስራሕ ዘይብሉ እንትኾን እቲ ደፋር ሃፍታም ንምዃን ዝኾነ መስዋዕቲ ዝኸፍል ፒተር የለን። ናይ ኒና ልቢ ሰይሩ ምስ ተፈላለዩ ንዕኡ ደፊሩ ከስርሖ ዝኽእል ሰብ ኣይነበረን። ንኒና ኣዝዮም ህቡህ ሰብ ሃፍቲ ስለ ዝነበሩ ሰባት ንዕኡ እንትቆጽርዎ ሓደ ነገር ክበጽሕና እዩ ኢሎም ፈሪሖም ከም ንብረት ሓጻቢ ገይሮም እኳ ንቆጽርዎ ፈሪሖም ገጽ ይኸልዎ። ፒተር ድማ ሕጂ ዝመሓደር ብናይ ኢገር ኣቦኣ ብናይ ፓስተር ደሞዝ ጥራሕ እዩ። ሓደ ምሸት ድማ ህይወቱ ምርር ኢልዎ ንሰበይቱ ክዛረባ ይጅምር።
ቀደም ዝኾነ ነገር ብቐሊሉ ዝረክብ ደፋር ሰብ እየ ነይረ። ሕጂ ግን ዕለታዊ ምግበይ እኳ ካብ ናትኪ ኣቦኺ እየ ዝጥቀም ብምባል ኣዝዩ ተስፋ ይቆርጽ። ቀጺሉ ድማ ካባየ ዝሓሸ ብጽቡቕ ዝንከባኸበኪ ወዲ እንተረኺብኪ ሓደራ ከይትደራደሪ ኪዲ ይብላ። ሰበይቱ ኢገር ነዚ እንትሰምዕ ኣይዞኻ መዓልቲ ይሓልፍ እዩ ኢላ ተጸናንዑ። ኣብ ቅጽል መዓልቲ ናይ ወደን በርዝደይ ስለ ዝነበረ ንዑ እንዳኽበሩ ናይ ኢገር ናይ ቆልዕነት ዓርካ ናብዚ ምድላው መጺኡ ነይሩ እዩ። ፒተር ድማ ናይ ኢገር ዓርካ ንኢገር ዝርእያ ኣረኣያ ርኡ ከም ዝፈትዋ ይርድኦ። እዚ ቆልዓ ካብኡ ዝሓሸ ጽቡቕ ስራሕ ገዛ ስለ ዘለዎ ንክወስዳ እንትፈትነ እውን ኣብ ማእኸል ከም ዘይኣተው ንባዕሉ ቃል ኣትዩ እቲ ዝፍጠር ብስቕታ ይርኢ። ቀጺሉ ድማ ልቡ ብደንቢ ኣጠንኪሩ ሰበይቱን ደቁን ነቲ ቆልዓ ገዲፍዎም ይወፅእ። ኣብታ ከተማ ድማ ፒተር ልባ ዝሰበራ ኒና መስካሊ ሰብ ርክብ ኣይጅምርን ኢላ ንባዕላ ናይ ቻሪቲ ትካል ንቆልዑ ትኸፍት። ሓደ መዓልቲ ድማ ካብ ፒተር ሓደ ደብዳቤ ይበጽሓ። ኣብቲ ደብዳቤ ድማ ኣዝዩ ከም ዝሓመመን ነብሕቱ ስለ ዝኾነ ዝነብር ሓደ መዓልቲ ጥራሕ እንተኽኢልኪ ረኣይኒ ዝብል እዩ ነይሩ። ኒና ድማ እስካብ ሕጂ ተፍክሮ ስለ ዝነበረት ነቲ ደብዳቤ እንትርኢ ቀልጢፋ ናብ ፒተር ትኸይድ። ናብ ፒተር ድማ ምስ በጽሐት ፒተር ሓቂፍዋ ደጋጊሙ ይቕሬታ ይሓታ። ኣብ ጋዜጣ ድማ ስለ ናታ ናይ ቻሪቲ ስራሕ ርዩ ብዝገበሮ ነገር ተጣዒሱ ንመጨረሻ ግዜ ይቕሬታ ንክሓታ። ነቲ ናይ ዲዛይን ስርሑ ድማ ንዓኣ ናይ ቻሪቲ ሓገዝ ከም ህያብ ንክህባ ኣብ ዕድመ ዘመኑ ድማ ዝቆጠቦ ንእሽተይ ገንዘብ ክህባ ከም ዝደሊ ነጊሩ ይህባ። ኒና ድማ ብፒተር ኩነታት ኣዝያ ልባ ትንከ እሞ ካብ ልባ ይቕሬታ ትገብረሉ። ኒና ድማ ምስ ከደት ፒተር ናብ ሓደ ቦታ ኸይዱ ኣብ ህይወቱ ስለ ዝስርሑ ዘጠዓሶ ነገራት ክሓስብ ይጅምር። ካብቶም ዝተዓሰሎም ኩሎም ድማ እቶም ናይ ወለዱ ምኽሪ ዘይመስምዑ እዩ። ብዝያዳ ካብ ኩሉ ዘጠዓሶ ነይሩ። ንባዕሉ ድማ ካብቲ ብራኸ ጸዲፉ ንክመውት እንዳሓሰበ እንዳሃለወ ፊልምና ኣብዚ ትውዳእ። ፊልምና እንተፈቲኹማ ላይክ ግበርዋ። ነዚ ቻናል ድማ ሓደሽ ዝኾንኩም ሰብስክራይብ ምግባር ኣይትረስዑ። ሰላም ምራህዋን ንህዝብና ጸጽብቑ ንዓኹም ሰብስክራይብ ድማ ንዓና